ኢትዮጵያ ገጥማት ኩዕሶ እግሪ ዋንጫ ኣፍሪቃ ንኽትአንግድ ሕቶ ከም ዘቕረበታ ገሊጹ። ኢትዮጵያ ኣብ ዓመተ 2028 ዝካየድ ገጥማት ሃገራት ኣፍሪቃ ዝኾነ ዋንጫ ኣፍሪቃ ኣብ መሬታ ንኽካየድ ሕቶ ኣቕሪባ ምህላዋ ተሓቢሩ። ፌደሬሽን ኩዕሶ እግሪ እታ ሃገር ኣውፂኡ ኣብ ዘሎ መግለጺ ብመሰረት መንግስቲ እታ ሃገር ዝድግፎ እማምኡ እታ ሃገር ዝዓበየ ውድድር ኩዕሶ እግሪ ኣፍሪቃ ዝኾነ ዋንጫ ኣፍሪቃ ንምእንጋድ ሙሉእ ድልውነት ከም ዘለዋ ይገሊጹ። ኢትዮጵያ ንዋንጫ ኣፍሪቃ ቅድሚ ሕጂ የእንጊዳ ተዓዊታትሉ እውን እትፈልጥ ኮይና ብ1962 ዝተኻየደ ገጥማት ዋንጫ ኣፍሪቃ ተዓዊታትሉ ነይራያ። ብድሕሪኡ እውን ዋላ እውን እንተዘይተዓወተት ብ1968 ከምኡ ድማ ብ1976 ገጥማት ዋንጫ ኣፍሪቃ የእንጊዳ ነይራያ። እታ ሃገር ዋላ እውን ኣብዚ ዝሓለፈ ልዕሊ 20 ዓመታት ኣብ ትሕቲ ቅርጻ ርኡይ ዝኾነ ለውጢ እንተገበረት ንዋንጫ ኣፍሪቃ ከተአንግድ ዘኽእላ ናይ ኩዕሶ እግሪ መሳለጥያታት ግን ክሳብ ሕጂ ከምቲ ዝድለ ከም ዘይሃነፀት እዩ ዝግለጽ። ካብ ብዙሓት ሃገራት ኣፍሪቃ ድማ እታ ሃገር ኣብ መዳይ ትሕቲ ቅርፂ ኩዕሶ እግሪ ድሕሪት ተሪፋ ምህላዋ ይሕበር። ኣብዚ ሕጂ እዋን ከዓ ፌደሬሽን ኩዕሶ እግሪ ኣፍሪቃ ብቑዕ ኢሉ ኣፍልጦ ዝህቦ ሓደ ስታድዮም ዘለዋ ኮይኑ ኣብዚ ዝመጽእ ዘሎ ዓመታት ግን እታ ሃገር ኣብ ኣዲስ ኣበባ ሓደ ዓለም ለኻዊ ዓብዪ ስታድዮም ከምኡ ድማ ናይ ስፖርት ዓብዪ ትሕቲ ቅርፂ ከተመርቅ ቀሪባ ምህላዋ ይፍለጥ። ሕጂ ከዓ ዋንጫ ኣፍሪቃ 2028 ንኽትአንግድ ሕቶ ኣቕሪባ ኣብ ዘላትሉ ዘላ ግዜ ን24 ሃገራት ዝሳተፍኦ ዋንጫ ኣፍሪቃ ንኽትአንግድ ዘኽእላ ብርክት ዝበለ ስታድዮማት መዓስ ከተዳሉ መደብ ኣለዋ ዝፍለጥ ነገር የለን። ኢትዮጵያ ንመጻረይ ግጥማት ዋንጫ ዓለም 2026 ብሰንኪ ስታድዮማታ ብናይ ፌደሬሽን ኩዕሶ እግሪ ኣፍሪቃ ወይ ካፍ ተቐባልነት ዘይብሉ ኣብ ሞሮኮ ከምኡ ድማ ኣብ ሩዋንዳ ምስ ኣንጻር ጋንታ ክትገጥም ተገዲዳ ዝነበረት ኮይና ኣብ ዝሓለፈ ቀረባ እዋን ግን ሓደ ግጥም ኣብ ድሬዳዋ ኣካይዳ ነይራያ። ገጥማት ዋንጫ ዓለም ካብ 2028 ጀሚሩ ኣብ 4 ዓመታት ክካየድ ምስ ምዃኑ ፕሬዚደንት ፌደሬሽን ኩዕሶ እግሪ ኣፍሪቃ ወይ ካፍ ፓትሪስ ሞትሴፔ ኣብ ዓመተ 2028 2032 2036 ዝካየድ ገጥማት ዋንጫ ኣፍሪቃ ንምእንጋድ ሕቶታት ቀሪቡ ምህላው ኣፍሊጥ እዩ። ዋንጫ ኣፍሪቃ 2028 ንምእንጋድ ብጀካ ኢትዮጵያ፣ ቦትስዋና፣ ናሚብያ፣ ደቡብ ኣፍሪቃን ዚምባብዌን ሓቢረን 4 ነቲ ውድድር ክእንግዳ ሕቶ ኣቕሪበን እየን። እተን ኣብዚ እዋን ብወተሃደራዊ መንግስቲ ዝምርሓ ዘለዋ ቡርኪና ፋሶ፣ ማሊን፣ ኒጀርን ድማ ኣብ 2032 ዝካየድ ዋንጫ ኣፍሪቃ ንምእንጋድ ዕላዊ ሕቶ ኣቕሪበን እየን። ገጥማት ዋንጫ ኣፍሪቃ ካብ ዝጅምራት ሒዙ ኢትዮጵያ ኣብተን በዓላት ዘአንገደተን 3 ውድድራት ጥራይ ተሳቲፋ እትፈልጥ ኮይና ኣብዚ ዝሓለፈ ልዕሊ 3 ዓመታት ድማ ኣብ መጻረይ ገጥማት ስዒራ ናብቲ ውድድር ክትሓልፍ ኣይከኣለትን። ኣብዚ እዋን ከዓ ኣብ ናይ ፊፋ ደረጃታት ኣብ መበል 143 ደረጃ እትስራዕ ኮይና ኣብ ኣፍሪቃ ድማ መበል 43 ደረጃ እትስራዕ። ኣሜሪካ ኣብ ልዕሊ ኢራን እገዳ ድሕሪ ምንባራ ንቻይና ቆጥዓ ከም ዝፈጠረታ ገሊጹ። ቻይና ውሳነ ኣሜሪካ ክቆጥዓ ክኢሉ ዘሎ ኣሜሪካ ኣብ ልዕሊ ቻይና እትርከበን ንግዳውያን መሻርክቲ ኢራን ቆጠባዊ እገዳ ክትስፍሕ ከም ዝወጠነት ኣዋጅ ድሕሪ ምውፃእ እዩ። ቻይና ከዓ ረብሓታታ ንኽትሕሉ ክትንቀሳቐስ ምዃና ኣጠንቂቓላ። ወሃቢ ቃል ሚኒስትሪ ጉዳያት ወፃኢ ቻይና ሊ ጂያን ሂብዋ ኣብ ዘሎ መግለጺ ቻይና ነቲ ዘይሕጋውን በይናውን ዝበለቶ እገዳ ብጽኑዕ ከም እትቃወሞን ረብሓታታ ንምሕላው ድማ ኩሉ ኣድላይ ዘበለ ስጉምታት ከም እትወስድን ገሊጹ። ሚኒስተር ፋይናንስ ኣሜሪካ ስኮት ቤሰንት ብወገኑ ነዚ ሓድሽ ስጉምታት እገዳ ኣብ ዘፍለጠሉ እዋን ምስ ኢራን ብንግድን ገንዘብን እትሻርክ ዝኾነት ሃገር ሓቢራ ክትንጸል ምዃና ድሕሪ ምጥንቃቕ እዩ ቻይና ግብሪ መልሲ ሂባ ዘላ። ቻይና ብሰንከቲ ኣሜሪካ ኣብ ልዕሊ ወደባት ኢራን ኣንቢራቶ ዘላ እገዳ ስዒቡ ዋሕዚ ነዳዲ ኢራን እኳ እንተነከየ ክሳብ ሕጂ ግን ከም ንቡር ዝዓበየት ዓዳጊት ናይ ኢራን ነዳድያ ኮይና ዘላ። ወሃቢ ቃል ሚኒስትሪ ወፃኢ ጉዳያት ቻይና ሊ ጂያን ምትሕባር ቻይናን ኢራንን ኩሉ ግዜ ኣብ ክልል ዓለም ለኻዊ ሕጊ ዝካየድ እዩ፣ ዝኾነ ኢድ ክውሰደሉ ወይ ድማ ብዝኾነ ኣካል ክዕንቀፍ ኣይክንፈቅድን ኢና ኢሉ። ሚኒስተር ግምጃ ኣሜሪካ ወይ ሚኒስተር ፋይናንስ ኣሜሪካ ስኮት ቤሰንት ብወገኑ ነቲ ሓድሽ ስጉምቲ ኣብ ልዕሊ ኢራን እቲ ዝዓበየ ፋይናንሳዊ መቕጻዕቲ ኢሉ ክገልጾ እንከሎ ባንክታትን ትካላት ንግድን ምስቲ ሃገር ዘለወን ርክብ ምቁራጽ እንተኣብያን ምስ ኢራን ኣብ ተነጽሎ ክካተታ ምዃነን ኣጠንቂቖላ። ፕሬዚደንት ኣሜሪካ ዶናልድ ትራምፕ ንመራሕቲ ዓለም ምስ ስርዓት ኢራን ዘለዎም ርክብ ደው ንኸብሉ ንኽምሕፀን ብቴሌፎን ከዘራርቦም ምዃኑ ተገሊጹሎ። ይኹን እምበር ሚኒስተር ፋይናንስ ኣሜሪካ ስኮት ቤሰንት ብዛዕባ ባንክታት ቻይና ንዝቐረበሉ ሕቶ ኣብ ዝመለሰሉ ካብ እገዳ ኣሜሪካ ዘምልጥ ኣይክህሉን እዩ ብምባል ንጹር ዘይኮነ ግብረ መልሲ ይሂቡ።
ኤርትራ ምስታ ኣብ ገማግም ባሕሪ የመን ብቐርሰንቲ ዝተጨውየት ባንዴራኣ ተንበልብል ዝነበረት መርከብ ነዳዲ ብዝምልከት መግለፂ ኣውፅያ። ኤርትራ ኣብቲ ኣውፅያቶ ዘላ መግለፂ እታ ባንዴራኣ ተንበልብል ዝነበረት መርከብ ምስኣ ዝኾነ ርክብ ከም ዘይብላን ዋንነታ ከም ዘይኮነትን ብምግላጽ ንምትላል ክብሎ ድማ ኣብ ልዕልታ መርከብ ባንዴራ ኤርትራ ገይሮም ምንባሩ እውን ኤርትራ ሓቢራላ። ኤርትራ ብመንገዲ ኣብ ዓባይ ብሪጣንያ ዝርከብ ኤምባሲኣ ገይራ ኣውፅያቶ ኣብ ዘላ መግለፂ እታ መርከብ ባንዴራ ኤርትራ ተንበልብል ምንባራ ንዝገልጽ ጸብጸባት ማዕከና ዜና ዓለም ዘይቁኑዕ ብምባል ክትነቕፈን ከላ ምንጪ ናይቲ ሓበሬታ ንዝኾነ ንግዳዊ ስርሒታት ባሕሪ ብሪጣንያ ዝተባሃለ ትካል ከም ዝተወከሰ ብምጥቃስ እታ መርከብ ስኑዕ ባንዴራ ተንበልብል ነይራ፣ እዚ ማለት ዋንነታ ናይ ኤርትራ ኣይኮነትን ወይ ብወግዒ ኣብ ኤርትራ ኣይተመዝገበትን ዝብል ግብረ መልሲ ሂብሎ። ከም ዝፍለጥ ከም ማዕከናት ዜና ቢቢሲ ሮይተርስን ዝኣመሰሉ ዓበይቲ ማዕከናት ዜና ዓለምና እታ መርከብ ባንዴራ ኤርትራ ተንበልብል ምንባራ እዮም ጠቒሶም ነይሮም። ይኹን እምበር ኣብ ሮይተርስ ወፂኡ ኣብ ዝነበረ ዜናታት እታ መርከብ ሓንቲ ካብተን ኣሜሪካ ዝኣገደተን ኢራን ብሕቡእ ነዳዲ ንወፃኢ ክትሸጠለን እትፍትን መርከብ ከም ዝኾነት ተሓቢሩ ነይሩ እዩ። ሶማላውያን ሸፋቶ ባሕሪ ወይ ቀርሰንቲ ኣብ ጥቓ ገማግም ባሕሪ የመን ሓንቲ ፍርያት ነዳዲ እትጽዕን መርከብ ከም ዝጨወዩ ትካል ንግዳዊ ስርሒታት ባሕሪ ዓባይ ብሪጣንያ ገሊጹ ዝነበረ ኮይኑ እታ መርከብ ከዓ ኣብቲ እዋን እቲ ተገሊጹ ዝነበረ ዜና ባንዴራ ኤርትራ ተንበልብል ምንባራ እዩ። ኤርትራ ግን እዛ መርከብ ዋንነተይ ኣይኮነትን ኣብ ሃገረይ እውን ዝተመዝገበት ኣይኮነትን ብምባል እቲ ተንበልብሎ ዝነበረት ባንዴራ ስኑዕ ባንዴራ እዩ ብምባል እያ ገሊጻቶ። ከም ዝፍለጥ ኣብ ትሕቲ እገዳ ዘለዋ ገለ ሃገራት ከም ናይ ኣሜሪካ ከምኡ ድማ ብሓፈሻ ናይ ሃገራት ምዕራብ እገዳ ንኸታልላ ነተን መራኽብ ባንዴራ ካልኦት ሃገራት ከም ዘንበልብላ እየን ዝገብራ። እታ ኤምቲ ሲቡ ሓደ ዝተሰምየት መርከብ ዝሓለፈ ሐሙስ ካብ ከተማ አልሙክላ ናይ የመን ንምብራቕ 252 ኪሎ ሜትር ርሕቀት ኣብ ዝርከብ ባሕሪ እንከላያ ብሽዱሽተ ዕጡቓት ወይ ቀርሰንቲ ዝተታሕዘት። ክሳብ ሕጂ ኸ ነታ መርከብ ዋንነተያ ኢላ ምስቶም ዕጡቓት ወይ ቀርሰንቲ ክትዘራረብ ዝፈተነት ኮነት ወይ ብዕሊ ሓበሬታ ዝሃበት ሃገር የላን። ኤርትራ ግን እዛ መርከብ ዋንነተይ ኣይኮነትን ብምባል ነቲ ዝወፀ ዜና ነፂጋቶላ። ካናዳ ነቲ በአሜሪካ ዝተወሰነላ ቀረጽ ግብረ መልሲ ንምሃብ ተመሳሳሊ ውሳነ ከም እትወስድ ኣፍሊጣ። ካናዳ ኣብ ዘውፃቶ መግለጺ ዶላር ብዶላር ዝዳረግ ግብረ መልሲ ከም እትህብ ብምግላጽ ኣብ ልዕሊ ካብ ኣሜሪካ ዝኣቱ ስራሓት ሓጺን፣ ጸባን ንብረት ናይ ገዛን ዝርከቦም ኣቑሑት ቀረጽ ክትውስን ምዃና ኣነጺራላ። በዚ መሰረት ካናዳ ንኣስታት 20 ቢልዮን ዶላር ዝግመት ካብ ኣሜሪካ ዝኣቱ ንግዳዊ ኣቑሑት ካብ 15 ሚእታዊት ክሳብ 50 ሚእታዊት ቀረጽ ክተኽፍል እያ። እቲ ሓድሽ ቀረጽ ካብ 8 መስከረም ፍርቅ ለይቲ ኣብ ግብሪ ክውዕል ትጽቢት ይግበረሎ። ምምሕዳር ዶናልድ ትራምፕ ኣብ ልዕሊ ካናዳ ሓድሽ 50 ሚእታዊት ቀረጽ ድሕሪ ምውሳን እዩ መንግስቲ ካናዳ ነቲ ስጉምቲ ክወስድ ተገዲዱ ዘሎ። ኣቐዲሙ እውን ኣሜሪካ ካብ ካናዳ ንዝኣቱ ስራሓት ሓጺን፣ ኣሉሚንየምን ተሽከርከርትን ዝርከቦ ንብረት ዕላማ ዝገበረ ወሰኽ ቀረጽ ኣንቢራ ምንባራ ይዝከር። ነዚ ኣብ መንጎ ዘን ክልተ ጎረባብቲ ሃገራት ተፈጢሩ ዘሎ ንግዳዊ ኩናት ንምፍታሕ ኣብ ዝሓለፈ መዓልታት ዝተኻየደ ዝርርብ ብዘይፍረ ከም ዝተወድአ ይፍለጥ። نحجز تدالو الزيناتات ازينيرو بكالك ساب نرغب سلام نعخم.